ሰላም ንዓኹም ይኹን። ዝኸበርኩም ዝኸበርክንን ኣብ ርሑቕን ኣብ ቀረባን ዘለኹም ሰላምታና ይብፃሕኹም። እዚ ቻነል ኤምቲቪ እዩ። ዝኸበረን ዝዓዘዝን ሰላምታና በቢ ዝመስለኩም በቢ ዝደለኹምዎ ጥዕናዊ ዝሓዘለ ሰላምታ ይብፃሕኹም። እምበር ሕጂኻ ቐፂልና ቆፅሊ ዘይቱን ንጥዕናና እንታይ ዓይነት ጥቕሚ ወይ ከዓ እንታይ ዓይነት ሓገዝ ከም ዝገብር መምርሒ ሒዘልኩም ቀሪበ ኣለኹ ወይ ከዓ ቀሪብና ኣለና። ፀኒድኩም ተኸታተልና ንኸይድ እንዳሞ ብሓንሳብ ቆፅሊ ዘይቱን ንጥዕናና። ቆፅሊ ዘይቱን ኣብ ጥዕና ወዲ ሰብ ዝህቦ ጥቕሚ ልዑል ካብ ዝኸውን ንድሓር ኣብ ልዕሊኡ ሓያሎ ሳይንሳዊ ምርምር እዩ ተኻይዱ። እንሆ ሎሚ ፀጉሪ ርእሲ ብቐሊሉ ንኸይረግፍ ኣብ ምክልኻል ሓያል ጥቕሚ ከም ዘለዎ ክረጋግፅ ተኻይዱ ኣሎ። ቆፅሊ ዘይቱን ብትሕዝቶ ቫይታሚን ካርቦሃይድሬት ከምኡ ውን ብማዕድን ፖታሽየም ሓፂን ኣይሮን ፅሕግን ካብ ዝሃብቶም ፍሩታታት ብቐዳምነት ይጥቀስ። ገለ ካብ ጥቕምታት ቆፅሊ ዘይቱን ንፀጉሪ ርእሲ፣ ቆፅሊ ዘይቱን ፀጉሪ ርእሲ ብቐሊሉ ንኸይረግፍ ኣብ ምክልኻል ዘደንቕ ጥቕሚ እዩ ዘለዎ። ቆፅሊ ዘይቱን ልዑል ትሕዝቶ ቫይታሚን ቢ ኮምፕሌክስ ኣለዎ። እዞም መእዛታት እዚኦም ድማ ፀጉሪ ርእሲ ብቐሊሉ ንኸይረግፍ ብግቡእ ንኽዓብን የኽእሉና። ሓደ ዕማኾ ቆፅሊ ዘይቱን ኣብ ሓደ ሊትሮ ዝፈልሐ ማይ ንዕስራ ደቃይቕ ንጥጥቆ። ከም ዝዝሕል ብምግባር ነቲ ቆፅሊ ካብቲ ማይ ንዝፍፎ ደግሚያ ቅረታ ብድሕሪዚ በቲ ማይ ንርእስና ብዝግባእ እና ፋሕፋሕና ንሓፅቦ። ንክልተ ሰዓት ድሕሪ ምፅናሕ ድማ ብፅሪ ማይ ንርእስና ንሓፅቦ። ክብደት ንምጉዳል ብቐሊሉ ዘይቱን ዝተዳለወ ሻሂ ምስታይ ኣብ ኣካላትና ዝርከብ ካርቦሃይድሬት ናብ ሽኮር ንኸይተቀየረ ንክሓቅቕ ይሕግዘና። ምግቢ ቀልጢፉ ሓቂቁ ሜታቦላይዝ ኣብ ምግባር ድማ ልዑል ጥቕሚ ስለ ዘለዎ ኣካላትና ዘይሓቀቀ ስብሒ ንኸይክዝን ብኡ ኣቢልና ልዕሊ ንቡር ክብደት ንኸይንውንን ይጠቕመና። ፀገማት ፍርያምነት ንምቕላል ናይ ምውላድ ፀገም ዘለዎም ደቂ ሰባት መዓልታዊ ብቆፅሊ ዘይቱን ዝተዳለወ ሻሂ ምስ ዝሰትዩ ዘለዎም ናይ ወሊድ ፀገም ልዑል መጠን ክፍውስዎ ከም ዝኽእሉ ክኢላታት ይመኽሩ። ቁጥዐ ንምፍዋስ ኣብ ቆርበትና ዝኾነ ናይ ቁጥዐ ወይ ኣለርጂክ ምልክታት ስምዒት ምዝረአ ዝተወቕተ ቆፅሊ ዘይቱን ጌርና ኣፍኪስና ምስ እንደርዞ ክስማዓና ዝፀንሐ ሰሓ ክጎድልን እቲ ቁጥዐ ክሓውየልና ከም ዝኽእል ይንገር። ሕማም ሽኮር ንምፍዋስ ብቆፅሊ ዘይቱን ዝተዳለወ ሻሂ ንሕማም ሽኮር ኣብ ምፍዋስ ኣብ ደም ንዝህሉ መጠን ሽኮር ኣብ ምጉዳል ልዑል ጥቕሚ ኣለዎ። ዘይቱን ልዑል ፅሕጋዊ ፋይበር ትሕዝቶ ኣለዎ። እዚ ፅሕግ እዚ ድማ ኣብ ኣካላትና ንዝህሉ ዘይተደልየ መጠን ሽኮር መፅኡ ከም ዝሓቅቕ ይገብሮ። ረስኒ ንምቕላል ቆፅሊ ዘይቱን ብቫይረስ ንዝመፅእ ደንጊ ብዝተባሃለ ብርቱዕ ረስኒ ኣብ ምክልኻል ሓያሉ ግደ ከም ዘለዎ ይንገር። 9 ቆፅሊ ዘይቱን ኣብ 3 ኩባያ ማይ ብምእታው እቲ ማይ ክሳብ ብፍርቂ ሃፊፉ ዝጎድል ነፍልሖ። ብድሕሪዚ ብማንካ ናይ ሻሂ ልክዕ ከም ሽሮቦ ረስኒ ኣብ ዝስማዓና እዋ ንሰትዮ። ረስኒ ንምፍዋስ ኣብ ኣካላትና ብፍላይ ኣብ ደጋዊ ክፍለይ ሰብነትና ዘጋጥመና መጉዳእቲ ረክሲ ኬስ
እበልና መስ እንሰግእ ዝተጨፋለቐ ቆፅሊ ዘይትውን ኣብ ልዕሊቲ ቁስሊ ምስ እንገብሮ ኣገዳሲ እዩ። ብመልክዕ ቆፅሊ ሻሂ ኣዳሊና እውን ንዝቆሰለ ክፍሊ ኣካላትና ክንሓፅቦ ከም እንኽእል ይንገር። ንዓይኒ ዘይቱን ልዑል ትሕዝቶ ቫይታሚን ኤ ዘለዎ ፍሩታ ክሳብ ዝኾነ ንጥዕና ዓይንና ኣዝዩ ኣገዳሲ ምዃኑ እዮም ክኢላታት ዘመልክቱ። ሕማም ኩርምቲ ንምህዳእ ቆፅሊ ዘይቱን ኣብ ኣካላትና ንዝረአ ናይ ምቕፃል ስምዒት ኣብ ምጉዳል ናይ ፀረ ባልዕ ጠባይን ስለ ዘለዎ ብተሃዋስያን ኣብ ምቕታል ኣገዳሲ እዩ። በዚ ድማ ኣብ ኩርምትና ንዝስማዓና ቃንዛ ንምህዳእ ዝተወቕጠ ቆፅሊ ዘይቱን ክንሕይኽ ወይ ከዓ ክንሓይኽ ክንቅርቅር ዝበለፀ ፈውሲ ምዃን ክኢላታት ይምዕዱ። ወጥሪ ንምዝላቕ ዘይትውን ማግኒዝየም ዝተባህለ ማዓድን ትሕዝቶ ስለ ዘለዎ ጭዋዳታትና መትንታትን ኣካላትና ክዛነዩ ልዑል ሓገዝ ይገብር። ስለዚ ኣብ ፅቡቅ ስራሕ ተፀሚድና ምስ እንፀንሕ ፅማቅ ዘይትውን ምስታይ ዕረፍቲ ክህበና ከም ዝኽእል ኣይዝንጋዕን። ጥዕና ሓንጎል ዘይትውን ናብ ሓንጎልና ንዝድይብ መጠን ደም ንምቁፅፃር ዝሕግዝ ልዑል መኣዛ እዩ ዘለዎ። ንጭዋዳታት ሓንጎልና ከም ዝዛነየ ብምግባር ድማ ብዝግባእ ክነገናዝብ ክንሓስብን ይሕግዘና። ሕማም ሰዓል ዘይትውን ልዑል ትሕዝቶ ቫይታሚን ሲን ኣይረንን ካብ ዘለዎም ፍሩታታት ሓደ እዩ። እዞም ክልቲኦም ካብ ዘይትውን እንረኽቦ መኣዛታት ድማ ንሰዓል ብቫይረስ ከመሓላልፉ ንዝኽእሉ ረክስታት ኣብ ምክልኻል ልዑል ጥቕሚ ከም ዘለዎም ኣይዝንጋዕን። ቅርፂ ኣካላት ኣብ ምስራዕ ዘይትውን ቅሬታ ዘይትውን ንልስሉስ ኣካላትናን ናይ ምትራርን ምጭምዳድን ባህሪ ኣለዎ። ስለዚ ዘይቱን ንጭዋዳታት ናይ ሰብነት ከም ዝሕይሉን ከም ዝትሩን ብምግባር ቅርፂ ኣካላትና ስሩ ኣብ ምዃን ልዑል ጥቕሚ ከም ዘለዎ እዩ ዝነገር። ቆርበትን ኣካላትናን ኣብ ምልማፅን ብዘይ ዕድሚኡ ካብ ምዕጣር እውን ይከላኸል እዩ። ስለዚ ብዛዕባ ዘይትውን ዝነበረ ወይ ከዓ ቆፅሊ ዘይትውን ንጥዕናና ከመይ እንታይ ዓይነት ኣገባብ ኣጠቃቅማ ክንጥቀመሉ ከም ንኽእል ክንደይ ዓይነት ሕማማት ወይ ከዓ ከም ዝፍውስ ክንርኢ ፀኒሕና እዚ ምስሊ ነይሩ ዓንዲ ጥዕና እዩ። ስለዚ ምንጩ ከዓ ቤትፉል ኮትስ እዩ። ካብ ቤትፉል ኮትስ ዝበሃል ዝተተርጎመይ። ስለዚ ፀኒሕኩም ክትከታተሉና ስለ ዝፀናሕኹም ብልቢ ነመስግነኩም። የቐንደልና እዚ ወዳሓንኩም ቻው። ሰናይ ሰላም ንዓኹም ይኹን። ቻው ቻው።